نعي مريم بسلام نعي مريم بصدقي مدحاني عالم بصدقي مدحاني عالم بسلام نعي مريم አርእስቲ ህይወት ምስ እግዚአብሔር እንሆ ጀመርና ከንሰብ ንፍጽም መንፈስ ምሳና ጸንሑ ብትሕትና ንላቦ ህይወት ምስ እግዚአብሔር ብዙሓት ሰባት መንፈሳዊ ህይወት እንዳነበሩ ምስ እግዚአብሔር ጋር ርክብ ዝበሃል የብሎምን። ብዙሓት ሰባት ምስ ቤተ ክርስቲያን ርክብ እንዳሃለዎም ካብ እግዚአብሔር ግን ዝረሓቑ እዮም። ምስ ኣቦሃት ካህናት ብኹናት ጸሎት እምበር ምስ እግዚአብሔር ሲርክብ የብሎምን። ወይ እውን ጸሎት እንዳገበሩ ምስ እግዚአብሔር ግን ርክብ ዘይብሎም ይኾኑ። ከምቲ ጎይታ ኢየሱስ ክርስቶስ ንኣይሁድ ክዝክሮም ከሎ ከምዚ በሎም እዚ ህዝቢ እዚ ብመልሓሱ የምልኸኒ ልቡ ግና ካባይ ዝረሓቐ እዩ ዝበሎ። ወንጌል ቅዱስ ማቴዎስ 15:8 ህይወት ምስ እግዚአብሔር ክብል እንከለኹ ኣብ ህይወትካ ምስ ርክብ ክህልወካ ብውሽጥኻ ክስምዓካ ኣብ ህይወትካ ህላዊኡ ክስምዓካ እንከሎ ኣብ ነፍሲ ወከፍ ስጉምትኻ ድማ ምሳኻ ከም ዘሎ ኣብ ህይወትካ ንውልቃዊ ስራሕኻን ከይተረፈውን ማለት እየ ክስምዓካ እንከሎ እዩ። ሓደ ሰብ ክጸውም ይኽእል ይርክብ ግን ምስ ምግቢ እምበር ምስ እግዚአብሔር ርክብ የብሉን። ጾም ካብ ውፅኢት እንስሳ ዘይምብላዕ ጥራይ ገይሩ ይወስዶ ወይ ከዓ ንግዚኡ ምግቢ ዘይምብላዕ ጥራይ ገይሩ ይወስዶ። ምስ እግዚአብሔር ግን ርክብ ዘይብሉ ይኸውን። ስለዚ ከዓ ብዙሓት ሰባት ናብ ቤተ ክርስቲያን ይኣትዉ እሞ ይጾሙን ይጽልዩን ምስ እግዚአብሔር ግን ርክብ የብሎምን። ዘድልየና እምበኣር ምስ እግዚአብሔር ምህላው እዩ። ግን ብኸመይ? ሓደ ከም በዓል ቅዱስ ነቢይ ኤልያስ ዝበሎም እቲ ኣነ ኣብ ቅድሚኡ ደው ኢለ ዘለኹ እግዚአብሔር ብያ ሰራዊት ህያው እዩ በለ። ቀዳማይ ነገሥት 18:15 ኣብ ቅድሚ እግዚአብሔር ደው ኢሉ ከም ዘሎ ተሰሚዕዎ። ኩሉ ስርሑ ዘበለ እግዚአብሔር ከም ዝሪኦ ተሰሚዕዎ። እዚ ካልእ ጉዳይ እዩ። እዚ ጉዳይ ንሰላም እሞ ህላዌ ኣምላኽ ግን ኣይነስተውዕለን። ወረ ፍጽም ንእግዚአብሔር ኣብ ኣእምሮና ኣይንሓስብን። ኣብ መዓልታዊ ህይወትና ጥቕስታት መጽሓፍ ቅዱስ እንታይ ከም ዝብል እውን ኣይነስተውዕለን። እግዚአብሔር ኣብ ካልእ ጎደና ንሕና ድማ ኣብ ካልእ ጎደና ንኸይድ። ርክብ ዘይብሉ ህይወት ይኸውን። መዓስና ግን ምስ እግዚአብሔር ህያውያን ንምዃን ንሓስብ። ዘመራይ ቅዱስ ዳዊት ብዛዕባ እዚ ጉዳይ ክዛረብ እንከሎ ንዓይ ግና ናብ ኣምላኽ ምቕራብ ይሕሸኒ ኩሉ ተግባር ምእንታን ከዘንቱሲ እምነተይ ናብ እግዚአብሔር ኣምላኽ ገበርኩ በለ። መዝሙር ቅዱስ ዳዊት 73:28 እንታይ ማለት እዩ ናብ እግዚአብሔር ኣምላኽ ምቕራብ? ሐዋርያው ቅዱስ ጳውሎስ ብዛዕባ ጎይታ ኢየሱስ ክርስቶስ ክዛረብ እንከሎ ከምዚ ይብል ምስ ኢየሱስ ክርስቶስ ክነብር ከለኹ ከም ጓሓፍን ዘይረብሕን ቆጸርክዎ ይብል። ፊልጶስ 3:8-9 እንታይ ማለት እዩ ንኢየሱስ ክርስቶስ ክረብሕ ምስኡ ክነብር ድሓር ከዓ ብኡኡ ክነብር ብኡን ክንቀሳቐስ ይብል። ግብረ ሐዋርያት 17:28 እንታይ ማለት እዩ? ንስኻ ውልቃዊ ህይወትካ ምስ እግዚአብሔር ከመይ እዩ? ደረጃ እግዚአብሔር ኣብ ህይወትካ ከመይ እዩ? ምስኡ ከመይ ዓይነት ርክብ ኣለካ? ሓደ ኣገልጋሊ ምስ ኣገልገልቱ ጽቡቕ ዝምድና ርክብ ክህልዎ ይኽእል እዩ። ምስ እግዚአብሔር ግን ኣብ ህይወቱ ርክብ ዘይብሉ ይኸውን። ንኣገልግሎቱ ከም ሓደ ስራሕ ገይሩ ይወስዶ። ወይ እውን ናፍቖት ትምህርቲ ሰንበት ምድላው ወይ እውን ጉባኤታት ምድላው ጥራሕ ገይሩ ይወስዶ። ህላዌ እግዚአብሔር ግን ኣብ ህይወቱ የለን። ስለዝኾነ ከዓ ህላዌ እግዚአብሔር ኣብ ህይወትና ክተሓሳስበና ይግብኦ። ኣብ ሓሳብና፣ ስምዒት፣ ስራሕናን ህላዌ ደረጃ እግዚአብሔር ከተሓሳስበና ይግባእ። ንሓደ መንፈሳዊ ሰብ እንታይ ዕላማኻ ኢልካ ክትሓቶ እሞ ገነት መንግስቲ ሰማያት ክወርስ ይብለካ እሞ እግዚአብሔር ከ ትብሎ ብዛዕባኡ ኣይሓስብን እዩ። ጽቡቕ ገይሩ እውን ኣገልግሎቱ ምስ እግዚአብሔር ብፍቕሪ ከም ዝነብር ኣብ ገነት ምስ እግዚአብሔር ኣብ ኩሉ ምስ እግዚአብሔር ከም ዝነብር ኣይሓስብን እዩ። ብዙሓት ሰባት መንፈሳዊ ህይወት እንዳነበሩ ምስ እግዚአብሔር ግን ርክብ ዘይብሎም እዮም። ኣይተሓዝለይ ምድጋሙ ደኣ ኣሕዝነኒ ክደግመልኩም እያ። ብዙሓት ሰባት ምስ መንፈሳዊ ህይወት እንዳነበሩ ምስ እግዚአብሔር ግን ርክብ ዘይብሎም እዮም። ምናልባት ብሕጊ ተደሪኾም እምበር ምስ እግዚአብሔር ርክብ የብሎምን። ወይ እውን ብልምዲ ተውህቦ ይህልዎም እግዚአብሔር ግን ምስኣቶም የለን። እዚ እንታይ ማለት እዩ? ካብዚ እምበኣር ዓብይ ፍልፍል ኣሎ። ኣብ መንጎ መንፈሳዊ ደረጃን ስነ ምግባራዊ ደረጃን ኣምላኻዊ ደረጃን ማሕበራዊ ደረጃን ኣብዚ ዓለም ክንደይ ኣምላኽ የለን ዝብሉ ሰባት ብስነ ምግባር ብክብርን ኣብነታውያን ዝኾነ ኣለዉ። ካብ ዓሌት ህንዱስ ወይ ከዓ ዮጋ ክጾሙን ክጽልዩን ነብሶም
ክገትኡን ዝኽእሉ ሰባት ኣለዉ። ካብቶም መንፈሳውያን ሰባት ሓፀፌታ ብልጫ ዘለዎም እውን ኣለዉ። ሓደ ካብዚኣቶም ጋንዲ ኮይኑ ልዕሊ መንፈሳውያን ብልጫ ነይርዎ። ተውህቦ ካሊእ እዩ፣ ሰውነትካ እውን ካሊእ እዩ። ሰብኣውነትካ እውን ካሊእ እዩ፣ መንፈሳውነትካ እውን ካሊእ እዩ። መንፈሳውነት ማለት መንፈስካ ምስ እግዚኣብሔር ምርኻብ ማለት እዩ። መንፈስካ ንስጋኻ ብምምላኽ ጥራይ ዘይኮነሲ ነፍስኻ ብመንፈስ እግዚኣብሔር ተመሪሓ ብመንፈሳዊ ህይወት ከም እትምራሕ ከም እትራኸብ ጌርካ እንተዘይኮኑ ኣምላኽ ዘይብሉ ህይወት ወይም ባህላዊ ኣካይዳ ክትኸይድ ኣለኻ። መንፈሳዊ ጉዳይ ልምዳዊ ባህላዊ ኣካይዳ ኣይኮነን። ምናልባት ጽቡቕ ኮንካ ብዘይ እግዚኣብሔር ክትነብር ትኽእል ትኸውን። ስለዚ ከዓ ሐዋርያ ቅዱስ ጳውሎስ ብዛዕባ ሕጊ እግዚኣብሔር ጸጋን ኣመለኽቱ ብዙሕ ግዜ ተዛሪቡ። ሕጊ እግዚአብሔር ሕድሪ እግዚአብሔር ኢሉ ጸጋ ኣምላኽ ግና መንፈስ ቅዱስ ኣብ ውሽጥኻ ኮይኑ ዝሰርሕ እዩ። ነፍስኻ ንመንፈስካ ቅዱስ ሂብካ ብእኡ ትምራሕ። መንፈስ ቅዱስ ይምሕረካ ይመርሐካ። መንፈስ ቅዱስ ሓጢኣትካ የዘክረካ ኣብ ህይወትካ የበርትዐካ እምበር ስጋዊ ወይ ማሕበራዊ ኣካይዳ ኣይኮነን። መንፈሳዊ ሰብ ክጸሊ እንከሎ ምስ እግዚኣብሔር ዘሎ ኮይኑ እዩ ዝስምዖ። ኣብ ቅድሚኡ ከም ዓርኩ ይራኸብ ስምዒትን ይሓድሮ ምስኡ ይራኸብ ድማ። ነቢይ ዘማራይ ዝኾነ ቅዱስ ዳዊት ከም ዝብል ብስምካ ኢደይ የልዕል እሞ ነፍሰይ ድማ ከም ስብሕን ኣንጉዕን ትጸግብ። መዝሙረ ቅዱስ ዳዊት 86:4 ንሲ እግዚኣብሔር ብምዝርራብ ነብሱ ጸጊባ። ስምዒት ኣሎ፣ ናፍቖት ኣሎ። መዓሲ ምሳኻ ምስ እግዚኣብሔር ፊት ንፊት ዝራኸብ ይብሎ። ከምቲ መሬት ዝናብ ዝናፍቕ ዝጸምእ ነፍሰይ ከዓ ንዓኻ ትናፍቕ ትጸምእ ኣላ ይብል። መዝሙረ ቅዱስ ዳዊት 63:1 ቀጺሉ እውን ፍትወ እዩ ስምካ ንዓይ ሙሉእ መዓልቲ ንባበ እዩ እሞ ይብል። ተራ ንባብ ኣይኮነን፣ ካብ ፍቕሪ ዝተለዓለ ንባብ እዩ። ስምካ ጥዑም ስለ ዝኾነ ሙሉእ መዓልቲ መድሓኒት እዩ እምበር ከምዚ ዓይነት መንፈሳዊ ናብራ ህይወት እዩ ዘድልየና። ንስኻ ምስ ኣምላኽ እትነብር ዘለኻ ዝመስለካ ማዕረ ክንደይ ብእግዚኣብሔር ሙሉእ መዓልቲ ትሓስብ፣ ክስካብ ክንደይ መዓልቲ ምስኡ ትራኸብ፣ ክስካብ ክንደይ ኣብ ነፃ ግዜኻ ምስ እግዚኣብሔር ትሕልፎ። ጸሎትካን ጾምካን ንዕኡ ንምርካብ ንምዝራብን ዶ ይኸውን? እግዚኣብሔር ቦቶም ዝፈርሕዎን ምሕረቱ ዝጽበዩን ወትሩ ሕጉስ እዩ እሞ ብብርሃት ኣምላኽ ናብ ቤቱ ክንመላለስ ምስኡ ክንነብር ብጸጋኡ ይደግፈና። ኣሜን። ቅዱስ ፓፕ ሽኖዳ ሳልሳይ ዝወደቐን ዝነጥበን ብኣፈ ቅዱሳን ትጉሃን ማእቲ ይጣረመና። ወስብሐት ንእግዚአብሔር ንወላዲቱ ድንግል መስቀሉ ክቡር አሜን። ንዕይ ማርያም ብሰላም ንዕይ ማርያም ብስወድኺ መድኃኔ ዓለም ብስወድኺ መድኃኔ ዓለም ብሰላም ንዕይ